ኣብዚ ብተደጋጋሚ ዝመፀና ሕቶ እንታይ ኣሎ? ኣብዚ ኮርስ እንድሕር ተማሂርናስ ብቐጥታ ስራሕ ክንረክብ ንኽእል ዶ ዝብል ሕቶ ይመፅእ እዩ። ሕጂ ስራሕ ንኽንረክብ ንኸይንረክብ ኣብ ትምህርቲ ጥራሕ ኣይኮነን ዝምርኮስ ማለት እዩ። ሓደ ሰብ ስለ ዝተማህረ፣ ምሁር ጥራሕ ስለ ዝኾነ በቲ ዝተማህሮ ስራሕ ይረክብ ማለት ኣይኮነን። ብሕልፊ ኣብዚ ናይ ተወዳደርነት ክስታይ ግዜ ደለናዮ ትምህርቲ ጥራሕ እኹል ከም ዘይኮነ ምፍላጥ የድሊ እዩ። ካልእ ብዙሕ ኣሎ ክነማልኦ ዘለና። ኣብዚ ናህና ዌብሳይት ወይ ኮርስ እንተኾይኑ እቲ ሕቶ፣ ኣብዚ ንሕና ንምህሮ እንታይ እዩ? ሰብ ብኸመይ ብቐሊሉ ኮምፒውተሩ ክቆፃፀራ፣ ይዕርያ፣ ይፅግና፣ እንታይ ዓይነት ኮምፒውተር ይገዝእ፣ ካብ ኮምፒውተር ናብ ኮምፒውተር ዘሎ ፍልልያት እንታይ እዩ? ብሓፈሻ ኣብዚ በፂሕና ዘለና ቴክኖሎጂ ጎኒ ጎኒ ንክስጉም ኢና ኢልና ኣዳሊና ዘለና እዚ ትምህርቲ ማለት እዩ። ዝደለናዮ ዓይነት ትምህርቲ ወሲድና ከዓ ክንመሃር ንኽእል ማለት እዩ። ብኸመይ ይሕግዘና እንተኢልና ከዓ እንድሕር ኮምፒውተር ደይንፈልጣ ኮይና ኣብቲ ቤዚክ ንምሃር፣ ኣብ ቤት ትምህርቲ ንምሃር እንተለና እሞ እቲ ቋንቋ እንድሕር ቁሩብ ከቢድና እቲ ናይ ንምሃሮ ዘለና ሳብጀክት መፂና ኣብዚ ናይ ኔትወርክ ብትግርኛ እንታይ ማለት ምዃኑን ከመይ ከም ዝሰርሕን ክንመሃር ንኽእል ኢና። ስለዚ ስራሕ ክንረኽበሉ ወይ ከምዚ ክንገብረሉ ኢልና ጥራሕ ናብ ትምህርቲ ዓለም ንኣቱ እንተለና ኣብ መንጎ ተስፋ ብምቑራፅ ክንገድፎ ክነቋርፆ ንኽእል ኢና ማለት እዩ። እቲ ናትና ሞቲቬሽን ብዛዕባ ትምህርቲ ስራሕ ንምርካብ ወይ ከዓ ንገንዘብ ንምርካብ፣ ቢዝነስ ንምግባር፣ ቀጥታዊ ዝኾነ ውፅኢት ንኽንርእየሉ ኢልና ንኣትዎ እንተኾይንና፣ ዝኾነ ነገር ውፅኢት ንኽንርእየሉ ግዜ ስለ ዝወስድ፣ ብዙሕ ክስታይ ስለ ዘለዎ፣ ሃልኪ ስለ ዘለዎ፣ ብኸምኡ ዓይኒ እንተዘይርኢናዮ ዝበለፀ። እታ ተድልየና ንኣብነት ኮምፒውተር ዲና ዘይንፈልጣ ኮይና ንዓ ክንፈልጣ ጥራሕ ክንሓስብ ኣለና። ብዛዕባ ኔትወርክ ዲና ዘይንፈልጥ ኮይና እንታይ እዩ ከመይ ዝሰርሕ፣ ነቲ ኣፍልጦ እቲ ርእስና ኣፍልጦ ንኽንመልኦ ንኽንመሃር ኢልና ጥራሕ ክንሓስብ ኣለና እምበር፣ ብዙሕ ኣጀንዳ እንድሕር ኣለዎ ኮይኑ እቲ ንምሃሮ ዘለናስ ንኸምዚ እዩ ንኸምዚ ኢልና ድሕር ብጣዕሚ ካብቲ ዝግባእና ንላዕሊ ኣስፊሕና ወይ ኣንዊሕና ፕላን ንገብረሉ እንተኮይንና ንሓደ ነገር ኣብ መንጎ ክስልችወና ስለ ዝኽእል እታ ደይፈለጥናያ ንኽንፈልጥ ኣለና ብምባል ጥራሕ ዝኾነ ዓይነት ትምህርቲ ክንጅምሮ ኣለና። ስለዚ ኣብዚ እንምህሮ እንታይ እዩ? ከምቲ ዝበልክዎ እቲ ዘለና መዓልታዊ ሽግራት ናይ ኮምፒውተር ድዩ ወይ ዘይተረድኣና ኣርእስታት ድዩ ንዕኡ ንምርዳእ ነቲ ሰብ ኣፍልጦ ንምሃብ ብቋንቋ እዩ እምበር ብቐጥታ ከምዚ ስለተምሃርኩም ከምዚ ክትረኽቡ ኢኹም ኢልና ኣድቨርታይዝ እውን ኣይንገብርን ኢና ማለት እዩ። ምናልባት ዝተፈላለዩ ቋንቋታት ከምኡ ዓይነት ትምህርቲ ክህሉ ይኽእል እዩ። ከምዚ ፎልስ ዝኾነ ሆፕ ዘለዎ ማርኬቲንግ ወይ ኣድቨርታይዚንግ ቴክኒክ ዝጥቀሙ ሰባት ክህልዉ ይኽእሉ እዮም። እቲ ናህና ግን ስትሬት ዝኾነ ስትሬት ፎርወርድ እዩ። ስለዚ ኣብዚ ዌብሳይትና ዘሎ ትምህርትታት ኩሉ እቲ ቤዚክ ይኹን እቲ ላዕለዋይ ደረጃ ትምህርቲ ይኹን ነቲ ከቢድ ዝመስለና ዝነበረ ኣርእስቲ ብትግርኛን ብቕልል ዝበለ ገይሩ ዘረድእ ዓይነት ትምህርትታት እዩ ዘለና። ወላ ናይ ፕሮግራሚንግ ትምህርቲ ኣለና፣ ናይ ፓይተን። ስለዚ ብዓይኒ ትምህርትን ኣፍልጦን ጥራሕ ክንሪኦ ኣለና እምበር ብዓይኒ ካልእ ነገር እንድሕር ኣቢልናዮ ንኸይንፈትዎ ወይ ከዓ ተገዲድና ንገብሮ ዘለና ኮይኑ ስለ ዝስምዓና እቲ ዘለና ሽግራት ምፍታሕ ጥራሕ ትምህርቲ ተጀመርናዮ ይሓይሽ። ኮምፒውተር ተበላሻ ከመይ ጌርካ ትዕርያ ገለ እንዳበልና ሽዑ ባዕሉ እቲ መንገዲ ባዕሉ ክመርሓና እዩ። ኣበየናይ ሞያ ኣበየናይ ስራሕ ክንረክብ ከም ንኽእል እቲ ትምህርቲ ባዕሉ እዩ ዝመርሓካ ኩሉ ግዜ ማለት እዩ። ንኣብነት ዝኾነ ዓይነት ዋላ ናይ ፕሮግራሚንግ ትምህርቲ ዝወደአ ሰብ ኣብ ናይ ፋይናንስ ስራሕ ክረክብ ይኽእል እዩ። ኣብ ናይ ኔትወርክ ዝተምሃረ ሰብ ኣብ ናይ ፕሮግራሚንግ። ሕጂ እቲ መንገዲ ህይወትና ባዕሉ እዩ ዝመርሓና እምበር እዚኣ ተማሂረ እዚኣ ክረክብ እየ እንድሕር ንብል ኮይና ኣዝዩ ኣዝዩ ከቢድ እዩ ክኸውን። ስለዚ እቲ ዘድልየና ዓይነት ትምህርቲ ጥራሕ ንዕኡ ብዛዕባኡ ጥራሕ ክንፈልጥ ጥራሕ ንድለ ማለት እዩ።